ሕራይ፣ ሽመይ ቢንያም ገብረህይወት ይበሃል። ኣብ ናይ በለስ ቲዩብ እየ ዘለኹ። ኣብ ናይ በለስ ቲዩብ ትምህርታዊ ሓዘል ዝኾነ ቪድዮ ክንዝርግሕ ኢና። 2020 እዚ በለስ ቲዩብ ተመስሪቱ ኣሎ። ኣነ ሓደ ካብኦም እየ። ስለዚ ብዛዕባ እንታይ ዓይነት ቪድዮ ኣነ ኣፕሎድ ክገብር ክዝርግሕ፣ ብዛዕባ ካሜራ እዩ ማለት እዩ። ካሜራ ቴክኒክ፣ ብዛዕባ ካሜራ ኣጠቃቅማን ከምኡውን ከመይ ጌርና ዝሓሸ ስእሊ ንስእል ብዙሕ ከብል ሊስት ናተይ ዘውፃእክዎ ኣሎ። በቲ ሊስት መሰረት ካብቲ ሃ ስጋብ ፐ ከምኡ ክቅፅል እዩ። ግን እታ ናይ መጀመርያ ቪድዮ ምስ ዘርጋሕክዋ ካብኡ ኮመንት እንድሕር መፂኡኒ በቲ ናይቲ ሰብ ኮመንት ተበጊሰ ምስቲ ናተይ ዘውፃእክዎ ሊስት እንዳዛመድኩ እቲ ናተይ ትምህርታዊ ፍልጠተይ ምሳኹም ሼር ክገብር እየ ማለት እዩ። ቅድሚ ናብቲ ትምህርቲ ምእታዊ ድማ ብዛዕባ ናተይ ባክግራውንድ ቁርብተይ ክነግረኩም። ብናይ ስእሊ ምስኣልን ቪድዮ ምቅራፅን ከምኡውን ኤዲት ብምግባር ን10 ስጋብ 12 ዓመት ዝኸውን ሰሪሐ ኣለየ። ብኡ ድማ ሰልዲ ይረክብ ነይረ፣ እቶት ነይሩኒ ማለት እዩ። ሕጂ እውን ይሰርሓሉ ኣለኹ። ኣብ ስቶክሆልም እየ ዝቅመጥ፣ ኣብ ስዊድን። ቴሌፎን ቁፅረይ ኣብ ታሕቲ ወይ ኣብ ጎኒ ክፅሕፈልኩም እየ። ኢሜይል ኣድሬስ እውን ከምኡ፣ ፌስቡክ ቻናል እውን ኣሎ። ብከምዚ መገዲ እቶም ትፈልጡኒ ትፈልጡኒ ኢኹም፣ እቶም ዘይትፈልጡኒ ድማ ብሕጂ እንዳተላለና ዝኾነ ስራሓት እንተለኩም፣ ኮንፈረንስ ወይ መርዓ ወይ ድማ ናይ ክርስትና ክኸውን ይኽእል እዩ፣ ጥምቀት ወይ በርዝደይ ብዘየገድስ፣ ወይ ድማ ናይ ፋሚሊ ስእሊ እንድሕር ደሊኹም፣ ደዊልኩም እቲ ትደልይዎ ትነግሩኒ። በቲ ንስኻትኩም ትደልይዎ መሰረት ድማ ኣነ ድሉው እየ ክሰርሓልኩም ማለት እዩ። እዚ ቻናል እዚ ንመን እዩ ንዝብል ሕቶ ድማ እንታይ ክብል ደልየ፣ መሰረታዊ ስለ ዝኾነ ንዝኾነ ሰብ ብዙሕ ኣፍልጦ ዘይብሉ ወይ ጠቕላላ ኣፍልጦ ዘይነበሮ ግን ድማ ብዛዕባ ካሜራ ቁርብተይ ከም ሆቢ ክጥቀመሉ እንተደልዩ እዚ ቻናል እዚ ብትክክል ነዚ ሰብ እዚ እዩ፣ ነዚ ሰብ እዚ እዩ ማለት እዩ። ወይ ድማ ንእሽተይ ኣፍልጦ ዘለኩም ግን ድማ ነቲ ኣፍልጦኹም ቁርብተይ ኣዕሙቕ ክተብልዎ እንተደሊኹም ድማ እዚ ቻናል እዚ ንዓኹም ይምልከት ማለት እዩ። ካብ ዝተረፈ ነቶም ክኢላታት ወይ ድማ ነቶም ኣብ ካሜራ ዘለዉ ርግፀኛ ኣይኮንኩን እዚ ቻናል እዚ ንኦም ክኸውን ድዩ ኣይከውን። ምክንያቱም እቲ ናተይ ፍልጠትን ናይቶም ናይ ካልኦት ፕሮፌሽናል ካሜራማን ዝበሃሉ ይጠቕሞም ዶ ኣይጠቕሞምን ኣይፈለጥኩን። ስለዚ መሰረታዊ ነገር ካሜራ ከመይ ጌርና ሌንስ ንቅይር፣ ከመይ ጌርና ካብ ኣውቶማቲክ ሞድ ናብ ማኑዋል ሞድ ቀይርና ንሕና በቲ እንደልዮ ዓይነት ስእሊ ንስእል ክንዲ በዓላ ካሜራ ገሚታ ትስእለልኩም። እንታይ ንምባል ደልየ፣ ንኣብነት ኣብ ኣውቶ ሞድ እንድሕር ኣብ ኣውቶ ሞድ ገይረዮ ስኢላ እንታይ ድኸውን ደሎ፣ እታ ካሜራ ገሚታ በዓላ ትስእል ኣላ። ኣብ በዓላ ገሚታ ክትስእል ከላ እቲ መሰረታዊ ዝኾነ ጌጋታት እንታይ እዩ? ቀዳማይ ነገር በቲ ንሳ ዝረኣየቶ ኣየናይ እቲ ትክክለኛ ሳብጀክት፣ ማለት ኣየናይ ኢና ንሕና እንደልዮ። ንኣብነት ኣብ ቅድሜና ሰብ ጠጠው ኢሉ ነቲ ሰብ ክንስእሎ እንተደሊና ብኣጋጣሚ ብድሕሪኡ ገረብ እንድሕር ኣሎ ኮይኑ ምናልባት ካብቲ ሰብ ንላዕሊ ነቲ ገረብ ኣነፂሩ ከውፅኣና ይኽእል እዩ። ምክንያቱም እታ ካሜራ ነቲ ገረብ ዲና ንስእሎ ወይንስ ነቲ ሰብ ስለ ዘይትፈልጦ ማለት እዩ። ስለዚ ኣብ ማኑዋል እንተጌርናዮ ግን ቀዳማይ ነገር እቲ ፎከስ ኣብቲ ሰብ ንክኸውን ባዕልና ንውስን ማለት እዩ። ኖ ነቲ ሰብ ኣይደለናን፣ ነቲ ባክግራውንድ ነቲ ገረብ እንተደሊና እውን ባዕልና ኢና ንውስን። ብርሃን ባዕልና ንቆፃፀር ማለት እዩ። ኣውቶማቲክ እንተኮይኑ ግን ዋላ ነቲ ብርሃን ኣብቲ ከባቢ ዘሎ ገሚታ ትስእል። ኣውቶማቲክ ማለት ግን ሕማቕ ማለት ኣይኮነን። ከምዚ ኣብ ቴሌፎን ክንስእል ከለና ብዙሕ ምቅያራት ክንገብረሉ ዘይንኽእል፣ ጥራይ ነታ ቴሌፎን ከፊትና ስእሊ ንስእል፣ እቲ ዝሃበትና ስእሊ ሓንሳብ ፀልማት ክኸውን ይኽእል እዩ፣ ሓንሳብ ብጣዕሚ ፅቡቅ ክኸውን ይኽእል እዩ። ከከምቲ ዝሃበትና ወይ ድማ ብዝተፈላለየ ቦታ ንኣስከ ናብዚ ናብ ብርሃን ኩን ፀልሚቱኒ እንዳበልካ ኢኻ ትኸይድ። ፕሮፌሽናል ካሜራ እንተለካ ግን ኣብ ዝኾነ ቦታ ክትስእል ትኽእል ኢኻ። ፀልሚቱኒ ካብዚ ቦታ ዝተኣለ ገለ ኣይትብልን ኢኻ ማለት እዩ። ተፀልሚቱካ ኤክስትራ ፍላሽ ክትውስኽ ትኽእል። ብዘይ ፍላሽ እውን ኣብዚ መቆፃፀሪ ኣለዎ፣ ብርሃን መወሰኺ ኣለዎ። ብኡ መሰረት ወሲካ ነቲ ቦታ ከይቀየርካ ነቲ ትደልዮ ነገር ክትስእል ትኽእል ማለት እዩ። ምክንያቱም ንኣብነት ዘይንቀሳቀስ ነገር መቼስ ኣይተንቀሳቅሶን ኢኻ። ስለዚ ባዕልኻ ኢኻ ብርሃን ክትህቦ ዝግባእካ። ስለዚ ንከምዚ ድማ ፕሮፌሽናል ካሜራ ይጠቅመና ማለት እዩ። እሞ ምናልባት ግዜ ከይነውሕ እዚኣ ቀዳመይቲ ቪድዮ እያ ናተይ። እንድሕር ፈቲኹሞ ላይክ ግበርዎ፣ እንድሕር ርእይቶ እንድሕር ኣለኩም ድማ ርእይቶኩም ፀሓፉለይ፣ ብጣዕሚ ደስ ይብለኒ። ናትኩም ርእይቶ ርኤ ካብኡ ተበጊሰ ድማ ኣብቲ ካልኣይ ሳልሳይ ራብዓይ ቪድዮ ሒዘዮ ዘለኹ ሊስታ ዝሓሸ ክኸውን ተስፋ ይገብር። ሳብስክራይብ ተጌርኩሞ ድማ ነቲ ካልኣይ ሳልሳይ ቪድዮ ክፍንዎ ከሎ ብቀጥታ ወይ ብዝቀለለ መገዲ ናባኹም ክመፅእ እዩ ማለት እዩ። ስለዚ ብጣዕሚ የቀኒየለይ። ስጋብ ቀፃሊ ፕሮግራም ንራኸብ። ደሓን ፅንሑ።